እዛ ጓል ተምሃሪት ስቕ ስለ ትብልን ምስ ካልኦት ሰባት ነገር ስለ ዘይትደልን ከም ፈራሕ ገይሮም ዝቆጽርዋ። እዛ ጓል ማለት እዛ ተምሃሪት እያ። ስቕ ስለ ትብል ጥራሕ ብዙሓት ተምሃሮት እዮም ዝነዕቕዋ። ድሓር ግን ትዕግስታ ምስ ወደአት ዝገበረቶ ነገር ኣብቲ ቤት ትምህርቲ መዘራረቢ ይኸውን፣ ንህይወታ እውን ይቕይሮ። ንሎም መዓንቲ ድማ ናይዛ ጎርዞ ታሪክ ዘርኤና ሓሪፍ ዝበልክዎ ፊልሚ ሒዘልኩም መጽእ ኣለኹ። ከም እትፈትዎ ኣይጠራጠረን። ነዚ ቻናል ሓደሽቲ ዝኾንኩም ሰባት ላይክ ከምኡውን ሰብስክራይብ ምግባር ይትረስዑ እናበልኩ ንፊልምና ንጀምር። እዛ ጓል ማርያ ትበሃል። ጽቡቕ መልክዕን ርህሩህ ልብን ዘለዋ ኣብ ዓብዪ ቤት ትምህርቲ እትመሃር ጎርዞ እያ። ማርያ ኣብ ትምህርታ ዝተመስከረላን ጽቡቕ ጸባይ ዘለዋን ኣብ ቅድሚ ሰባት ትሕትን ርህርህትን ዝኾነት ጎርዞ እያ። ነገር ግን ጸባይ ምግባራ ካብቶም ዓያሹ ዝበሃሉ ተምሃሮ ሓንቲ ክትኮነ ኽኢልዋ እዩ። በዚ ምኽንያት እውን ሓደ ተምሃሮ ኣብ ልዕሊኣ በደል ይፍጽሙላ ነይሮም። ካብ ዕለታት ሓደ መዓልቲ እውን ናይቲ ቤት ትምህርቲ ዓዋሉ ዝኾነ ኣዋልድ ንማርያ ከይሓሰበቶ ብዙሕ ይሃርማኣ። ካብቲ መሃረምቲ ዝተልዓለ እውን ርእሳ ትስሕት። እተን ተምሃሮ እውን ንዓኣ ክንዲ ምሕጋዝ ትዝገበረኦ ከይፍለጣ ካብቲ ቦታ ይኸዳ። ፖላይስቲ ነገር ምስ ፈለጡ ናይ መጀመርያ ተጠርጠርቲ ስለ ዝነበራ ብሕቶታት የጨንቕወን። ነገር ግን እዘን ተምሃሮ ንማርያ እስከነ ጭራሹ ከም ዘይፈልጣ ብምዝራብ እቲ ነገር ይኸሕዳ። ኣብዚ ሰዓት እውን ፊልምና ክልተ ሰሙን ንድሕሪት ይመልሰና። ማርያ ከም ዝተለመደ ንግሆ ተላዒላ ናብ ቤት ትምህርቲ እናኸደት እያ። ምስ መሓዛኣ ዲና እናዋግዐት በቲ ናይ ቤት ትምህርቲ ባስ እናኸዳየን። ድሕሪ ማርያ እውን ኣብቲ ቤት ትምህርቲ ደቂ ሃፋትም ካብ ዝበሃላን ብክፉእ ተግባረን እቲ ትምህርቲ ቤት ዝበፅበፃ ሊዮንና ራንያ ዝተብሃላ ኣዋልድ እኔዋ። እዘን ተምሃሮ ደቂ ሃፋትም ስለ ዝኾና ኣይኮነን ዶ ተምሃራይ እቶም መምሃራን እኳ ድምፆም ዓወቢሎም ኣይዛረብወንን። ነዘን ተምሃሮ ሙሉእ እቲ ቤት ትምህርቲ እኳ እንተፈርሐን፣ ነገር ግን ማርያ ብዛዕባአን ምንም ዓይነት ግዳስ ኣይነበራን። ምስአን ዘነኻኽኣ ነገር ስለ ዘየለ ተኸባቢራ እያ ትነብር ትደሊ። እታ ሊያን ዝተባሃለት ቆልዓ ንልያ ነገር ንምድላይ ደንቆሮ ኢላ ትጸርፋ። ነገር ግን ማርያ ምንም ዓይነት መልሲ ስለ ዘይሃበት ሊዮን ምስ ማርያ ትበኣሰሉ ምኽንያት ትስእን። ካብኡ እውን ሊዮን ንዓርካ ዝኾነት ሪና ሎማዓንቲ ካብ ትምህርቲ ቤት ተሪፋ ንፍቕረኛ ክትረኽቦ ምዃና ትነግራ። እቲ ትምህርቲ ቤት እውን ታኾይና ሊዮን ተሪፋ ኢሎም ናብ ኣዲኣ ንምንታን ከይድውሉ ነቲ ናይ ትምህርቲ ቤት ስልኪ ቁፅሪ ብናይ ኣዲኣ ሞባይል ብሎክ ከም ዝገበረቶ ትነግራ። ከይተረኣየት ካብዚ ባስ ከመይ ጌራ ከም ትወርድ ጽቡቕ ሓሳብ ከም ዘለዋ እናነገረታ ኣጋጣሚ እታ ባስ ተምሃራይ ክትስዕን ጠጠው ትብል። ሊዮን ተሲኣ ናብታ ንማርያ ዓርካ ዝኾነት ዲና ሻ ትደፍአላ። ኣብዚ ግዜ እውን ግርግር ተላዒሉ ኩሉ ሓሳቡ ምስ ተሰረቐ ሊዮን ካብቲ ባስ ወሪዳ ካብቲ ከባቢ ትጠፍእ። ማርያ እቲ ሊዮን ትገብሮ ዘላ ነገር ርያ እያ። ነገር ግን ዝጉዳይ ዝናተየ የኾነን ኢላ ምንም ከይገበረት ትተርፍ። ዲና ኣብ ልዕሊ ሊዮን ብጣዕሚ እያ ኮርያ። ምኽንያቱ እውን ገና ብንግህኡ ሸሚዛ ብምርሳሑን ሙሉእ መዓልቲ ዝረሰሐ ዲቪዛ ገይራ መውዓላ ክትሓስቦ ኸላ ብጣዕሚ ትኹሪ። ብኻሊእ ወገን እውን ሊዮን ንፍቕረኛኣ ብዲቪዛ ክትረኽቦ ስለ ዘይደለየት ሓቢኣ ዘምፀቶ ክዳውንቲ ናብ ዝኾነ ሆቴል ብምእታው ትቕይሮ። ካብ ትምህርቲ ቤት ምስ ተመለሳ እውን ንዓርካ እቲ ዝተፈጠረ ነገር በብሓደ ክትነግራ ትጅምር። ኣብ ማእኸል ዘረበአን እውን ሊዮን ኣብቲ ዝመጽእ ዓርቢ እውን ከምዚ ዓይነት ነገር ከም ትገብር ንዓርካ እናነገረታ እናሃለወት እኒ ማርያ ይሰምዓ። ኣብ ቀጻሊ መዓልቲ እውን ናብ ትምህርቲ ቤቶም ሓዳሽ ተምሃሪት ትመጽእ። ኣከያይዳኣን ናይ ክዳውንታ ስታይልን ካብ ካልኦት ተምሃሮ ፍልይ ስለ ዝብል ብዙሓት ተምሃሮ ይቕልዱላ። ካብ ኩሎም ተምሃሮ እውን ምንም ዘይተዛረበታን እቲ ኣከዳድና ዝፈተየቶ ማርያ ጥራሕ እያ ነይራ። ኣብቲ ምሸት እውን ማርያ ምስ ቤተሰባ ድራር እናበልዐት እናሃለወት ቤተሰባ ከይተፈለጦም ንዓኣ ረሲዖም ንምንኣስ ሓዋ ጠለብ ክገብሩሉ ይጅምሩ። ማርያ እንተኾረየት እኳ ስምዒታ ግን ፍሽኽ እናበለት ክትሓብኦ ትሙክር። ድሕሪ ድራር እውን ክላስ ዓፅያ ምስ ሕፁያ ብቪድዮ ኮል ምውጋዕ ትጅምር። ኣብ ዝርርቦም ማእኸል እውን ከይሓሰቦ ዕንዝሪሉ ይጸርፋ። ማርያ እቲ ዘረብኡ ብጣዕሚ ኣሕዚንዋ። ምኽንያቱም እውን እዚ ጸርፊ ኣብ ትምህርቲ ቤት ብዙሓት ተምሃሮ ስለ ዝጸርፍዋን ሕዚ እውን ሕፁያ ደጊሙ ከምኡ ስለ ዝበላ ብጣዕሚ ትሓዝን።
ኣብዚ ቅጽል መዓልቲ እውን ኣብቲ ናይ ባስኬትቦል ጨዋታ ማርያና ሊዮን ሓደ ቡድን ይበጽሐን። እታ ክፍእቲ ሊዮን እውን ኩዕሾን ብቕባል ብዝመስል መንገዲ ንማርያ በቲ ኩዕሾ ብሓይሊ ተሃርማ። መምህሮም እውን ንልዮ ክትቋየቋ እኳ እንተሞከረት ነገር ግን ሊዮን ምንም ክመስል ኣይከኣለን። ምክንያቱም እውን ሊዮን እቲ ትምህርቲ ቤት እኳ ተተንድዶ ብመጠንቀቂ ጥራሕ ትሕለፍ ተምሃሪት ስለ ዝኾነት እዩ። ድሕሪ እቲ ጨዋታ እውን ናብ ክዳን መቐየሪ ክላስ ምስ ኣተው ሊዮን ንማርያ ንምንታይ ነገር ትደሊኒ ብምባል ሕዚ እውን ካሊእ ረብሻ ንምልዓል ትሙክር። ሊዮን ኣብቲ ቤት ትምህርቲ ዘለዋ ተቐባልነት ዝለዓለ ስለ ዝኾነ ንምንታይ ነገር ትደሊኒ ለኽ ብምባላ ሊዮን ከም ትኽክለኛ ሰብ ማርያ ድማ ከም ጥፋተኛ ገይሮም እዮም ዝሓሰብዋ። ብዙሓት ተምሃሮ እውን ንሊዮን ብምድጋፍ ንማርያ ክጸርፍዋን ከሸማቐቕዋን ይጅምሩ። እዚ ተግባሮም እውን ኣብ ቅድሚ ተምሃሮ ብጣዕሚ ክትሓፍርን ልባ ክስበርን ይገብር። በዚ እውን ብጣዕሚ ስለ ዝኾሪድ ናብታ ርእሰ መምህር ብምኻድ ኣብዚ ነገር ቅሬታ ተቕርብ። ነገር ግን ማርያ ዘይፈለጠቶ ነገር ናብታ ርእሰ መምህር ከይዳ ምምልካታ ምንም ዓይነት ረብሓ ዘይምህላው እዩ። ናይ ንሊዮን መምህር እውን ናብታ ርእሰ መምህር ትመጽእ እሞ እታ ርእሰ መምህር ንሊዮን ብመስጠንቀቕታ ክትሓልፋ እምበር ካሊእ ምንም ዓይነት ነገር ከይትዛረባን ነታ መምህር ትናገራ። እዚ ኩሉ ዝኸውን ኣሎ ናይ ሊዮን ቤተሰብ ሽም ዘለዎምን በዓል ሃፍቲ ስለ ዝኾኑ እዩ። ሊዮን ከምዚ ዝተለመደ ካብታ ርእሰ መምህር መስጠንቀቂ በጽሓ እሞ እቲ መስጠንቀቂ ብሰንኪ መን ምዃኑ ተጻሪ። ማርያ ምዃና ምስ ፈለጠት እውን ብጣዕሚ ትናደድ። ድሕሪ ትምህርቲ ምውዳእ እውን ብፌክ ናይ ቴሌግራም ቻናል ንማርያ ኣብቲ ድሕሪ ትምህርቲ ቤት ይደልየኪ እየ ከይትቐሪ ሽኮሪና ዝብል መልእኽቲ ትልእኸላ። ከምኡ ጌራ እውን ማርያ ኣብቲ ድሕሪ ቤት ትምህርቲ ቤና ንኽትመጽእ ትገብር። ከይሓሰበቶ እውን ሊዮንን ኣዕሩኽታን ብድሕሪታ መጺኦም ክሃርምዋ ይጅምሩ። ካብ መጠን ንላዕሊ ሃርማኣ ስለ ዝነበራ እውን ከይሓሰብኦ ርእሳ ስሒታ ትወድቕ። ንሳተን እውን ብድንጋጸ ኣብቲ ዝነበረቶ ገዲፈንኣ ይኸዳ። ኣጋጣሚ እውን እታ ሓዳሽ ተምሃሪት ንማርያ ትሪኣ እሞ ናብ ሆስፒታል ክትውሰድ ትገብር። እቲ ዝገርም እውን እቲ ዝፍጠር ነገር ኩሉ ካብ መጀመርያ እስካዕ መወዳእታ ዝረኣየት እንትኾን ፖሊስ ዝረኣየቶ ነገር እንተሃልዩ ምስ ሓተታ ምንም ከም ዘይረኣየት ትዛረብ። ምክንያቱም እውን ዝኾነ ነገር ተተዛሪባ ቀጻሊት ንሳ ምዃና ስለ ትፈልጥ እዩ። ፖሊስ እውን በቲ ነገር ደፊኡ እተን ዝተጠርጠራ ኣዋልድ ኣኪቡ በብተራ ክምርምረን ይጅምር። ካብኡ ሓሊፈን እውን ማርያ መንያ እናበላ ኣብ ፖላይስ ክቕልዳ ይጅምራ። ማርያ እውን ምስ ነቓሐት እቶም ፖላይስ እቲ ዝተፈጠረ ነገር ምስ ሓተትዋ ምንም ተስታውሶ ነገር ከም ዘይብላ ትዛረብ። እና እውን ፖላይስ ናብ ናይ ማርያ ክላስ ብምእታው እቲ ነገር ብጣዕሚ ስለ ዝኸረረን ኣብ መሕሰቢ ደረጃ ስለ ዝበጽሐን እዚ ዝገበረ ሰብ ርእሱ ንኸጋልጽን እቲ ሓቂ ንኽዛረብን እታ ርእሰ መምህር ትዛረብ። ኣብዚ ሰዓት እውን ሊዮ ድፍረታ ኣኪባ ኣነ እየ ከምዚ ገይረ ትብል። እዚ ዝገበር ኩሉ ምኽንያቱ እውን ማርያ ንዓይ ክትቅጥቅጠኒ ኢላ ርእሰይ ንምክልኻል ምስ ደፋእኽዋ እያ ወዲቓ ርእሳ ዝሰሓተት ኢላ ትሕሱ። ብዝገርም ኩነታት እውን እቲ ሊዮ ዝተዛረበቶ ነገር ሙሉእ ክላስ ኣሚንዋ። እታ ሓዳሽ ተምሃሪት እውን እቲ ዝተፈጠረ ነገር ኩሉ እናፈለጠት ቀጻሊት እሳ ምዃና ስለ ትፈልጥ ምንም ከይተዛረበት ስቕ ትብል። እዚ ዝሰምዐት ርእሰ መምህር እውን ከምቲ ዝተለመደ ኣብ ሊዮ መጠንቀቕታ ንማርያ ድማ ንኽልተ ሰሙን ካብ ትምህርቲ ቤት ትእግዳ። ኣብ ማርያ ዝነበረ ሓቂ ግን ኣዲኣ እኳ ክትርዳእ ኣይከኣለትን። ካብ መጠን ንላዕሊ እውን ትቋየቓ። ማርያ ተጠቃዒት እናሃለወት ተጠያቒት ምዃና እውን ኣዝዩ ልባ ይሰብራ። ኣዲኣ እውን ባህርያ ክተስተኻኽል ኣለዋስ ኢላ ስለ ዝሓሰበት ሳይካትሪስት ትቖፅረላ። ማርያ እውን ነታ ሳይካትሪስት ከም ዝተበደለትን ከም ዝተጨቆነትን ካብ ምጭቋና ሓሊፉ እውን ተበዲላ እናሃለወት ከም በዳሊት ከም ዝተሓሰበትን ማርያ ነታ ሳይካትሪስት ኩሉ ትዛረባ። ካብኡ ሓሊፉ እውን ዓርካ እኳ ክትዛረባ ፈቓደኛ ከም ዘይኮነት ትዛረባ። ሊዮና መሓዙታ በቲ ዝገበረኦ ነገር ተጠያቕቲ ዘይምዃነንን ኣብዚ ሕዚ ሰዓት እውን ንሰን ከም ሓቀኛ ሰባት የእመና ከም ዘለዋን ምሕሳበን ብጣዕሚ ባህ የብለን፣ ደስ እውን ይብለን። ካብ ብሓዚ እውን ንማርያ ማንም ከም ዘይኣምና ብሓጎስ እናተዘራረባ እናሃለዋ ከይሓሰብኦ ናይ ስፖርት መምህርን ብምምጻእ ሊዮንና ራንያ ንኩዕሾ ከም ዝተመረጻ ትነግረን። እታ ሩክያ ዝተባሃለት ዓርከን ብዘይምምራጻ ሊዮንና ራንያ ብጣዕሚ የሸማቕኣ ይጸርፍኣ እውን።
እታ ንማርያ ናይ ልቢ ዓርካ ዝነበር ዲና እውን ምስ እንልዮ እናቐረበት እንልዮ ከም ሓቀኛታት ንማርያ ድማ ከም ተንኮለኛ ጌራ ስለ ዝሓሰበታ ዕርክነተን ካብ ብሕዚ ከም ዘይትደልዮ ካብ ማርያ ክትርሓቅ ትሙክር ከም ዘላ ንኹሉ ሰብ ትዛረብ። ድሕሪ 2 ሰሙን ማርያ ናብቲ ትምህርቲ ቤት ምስ ተመለሰት ሕዚ እውን ልዮንን ኣዕሩኽታን ንማርያ ንምሽመቓቕን ንምንእኣሰን ይሙክራ። ነገር ግን ማርያ ሕዚ ንዓአን ብትዕግስቲ ተሓልፈሉ መንገዲ ዘሎ ይመስልን ንዓአን ዘምህረን ጽቡቕ ሕነ ናይ ምፍዳይ ሓሳብ ዝሓሰበት ትመስል። ድሕር ሰዓት እውን ጽቡቕ ኢላ ዝሓሰበቶ ጊዜ እቲ ናይ ሓዋ ኣላርሚ ተልዕሎ። እቶም ተምሃሮ እውን ብድንጋጸ ካብቲ ፎቕ ምውራድ ምስ ጀመሩ ኣብቲ ትምህርቲ ቤት ከይተሓሰበ ኣዝያ ዓብዪ ግርግር ይለዓል። ኣብዚ ሰዓት እውን ማርያ እቲ ዓብዪ ስፒከር ጌራ ልዮን እናተዛረበት ዘስምዕ ድምፂ ብዓብይኡ ትኸፍቶ። እቲ ዘረባ እውን ልዮ ኣብቲ ናይ ተምሃሮ ናይ ቴሌግራም ግሩፕ ብዛዕባ መምህሮም ኣጸያፊ ነገራትን ጸርፍታት ዝመስሉ ዘረባታት እናተዛረበት እዩ። መምህሮም እውን ኣብዚ ጉዳይ ብጣዕሚ ስለ ዝኾረየት እታ መምህር ንልዮን ኣዕሩኽታን እቲ ትምህርቲ ቤት ንኸጽርያ ቅጽዓት ትህበን። እቶም ተምሃሮ እውን ሪኦሞ ዘይፈልጡ ነገር ስለ ዝርእዩ ዘለዉ ብሞባይሎም ቪድዮ እናቐረጹ ክስሕቕዎን ይጀምሩ። ማርያ እውን እቲ ሕናቕ ክትፈድየሉ ዝሓሰበት መንገዲ ብጽቡቕ መንገዲ ይኸድ ስለ ዘሎ እናተሓጐሰት ፍሽኽ ትብል። ኣብዚ ሰዓት እውን እታ ኖፋ ዝተባህለት ሓዳሽ ተምሃሪት ናብ ማርያ ትመጽእ እሞ እቲ ዝካየድ ዘሎ ነገራት ኩሉ ብሰንኪ ከምዃኑ ይፈልጥ እየ ትብላ። ማርያ እውን ቅድሚ ምንም ምዝራባ ብዛዕባይ ዘይኮነስ ብዛዕባ ባዕልኺ ጥንቅቕ እናበልኪ ትብላ። ኖፉ እውን ኣብዚ ሰዓት ካብቲ ናይ ቀደም ትምህርቲ ቤተይ ተባሪረ ናብዚ ቤት ትምህርቲ ዝመጻኽሉ ምኽንያት ካብቲ ናይ ርእሰ መምህር ቢሮ ናይ ፈተና ወረቐት ብምስራቕ እዩ ትብላ። ናብዚ ቤት ትምህርቲ መጽ ካሊእ ችግር ተፈጢረ ስድራይ ብጣዕሚ ስለ ዝሓዝኑ እዩ ምንም ክዛረብ ዘይከኣልኩ ኢላ ትዛረባ። ኣብዚ ሰዓት እውን እታ ብጣዕሚ ዝተናደደት መምህር ኣብቲ ኩዕሶ ጸዋታ ክትሳተፍ ከም ዘይብላ እንተሓሰበት እኳ ነገር ግን ንልዮ እታ ርእሰ መምህር ትፈቕደላ። ኣብቲ ግጥምያ ሰዓት እውን ማርያ ልዮ ከይፈለጠት ብኩዕሾ ትወቕዓ። ኣብዚ ሰዓት እውን ልዮን ብጣዕሚ ተናዲዳ ፈሊጥኪ ኢኺ ከምዚ ጌርኪ ኢላ ክትበኣሳ ትሙክር። እቲ ነገር ከይገደደ እውን ኣሰልጣናኦም ብምምጻእ ተገላግለን። ኣብዚ ሰዓት እውን እታ ሮኪያ ዝተባህለት ናይ ንልዮ መሓዛ ንማርያ ንሕና ከም ዝሃረምናያ እታ ኖፋ ዝተባህለት ሓዳሽ ተምሃሪት ብደንቢ እያ ትፈልጥ ብምባል ትነግረን። ኣብዚ ሰዓት እውን ልዮ እቲ ናይ ቴሌግራም ቻናል ዝተሰደደ ድምፂ ማርያ ከም ዝኸፈተቶን ኣብቲ ቤት ትምህርቲ ክስማዕ ከም ዝገበረትን ርግፀኛ ትኸውን። ምኽንያቱም እውን ማርያ ኣብቲ ሰዓት እቲ ዝተፈጠረ ነገር ተዘይፈለጠት እኳ ሕዚ እታ መሓዛኣ ዝኾነት ኖፍ እሰን ከም ዝሃረማኣ ከም ትነግራን እሳ እውን ሕነ ንምፍዳይ ከም ትለዓል ፍሉጥ ስለ ዝኾነ እዩ። ካብ ትምህርቲ ቤት ዝወጻሉ ሰዓት እውን ልዮን ንኖፋ ንእሽተን ሓፍታ ክተሳቕያ ክትሙክር ከላ ብንዴት እናጎየት ከይዳ ካብ ብሕዚ ናብኣን ናብ ሓፍታን ከይቐርባ ብጓሆ ኮይና ትዛረብ። ኣብዚ ሰዓት እውን ኖፋ ካብዚ ንላዕሊ ስቕ ክትብል ከም ዘይብላን ዝኾነ ነገር ክትገብር ከም ዘለዋን ሓሰበት እያ። ምኽንያቱም እውን እንልዮ ሓንቲ ሻዕ ዝኾነ ነገር ክገበራ ከም ዘየዓርፋ ስለ ዝፈለጠት እያ። ምስ ማርያ እውን ዝኾነ ነገር ክትገብር ከም ዘለዋ ስለ ዝሓሰበት ንማርያ ዘለዋ ሓሳብን እንታይ ክገብሮ ከም ዘለወን ትጠይቓ። ኣብዚ ሰዓት እውን ማርያ እቲ ዘሎ ጽቡቕ ሓሳብ ነዘነዋልድ ወይ ካብዚ ቤት ትምህርቲ ቤት ምብራር ወይ ከዓ እታ ርእሰ መምህር ንኽትቅየር ምግባር እዩ ትብላ። ኣብ ቀጻሊ መዓልቲ እውን ንማርያ መሓዛኣ ዝነበረት ዲና ምስ እንልዮ እናተጫወተትን ኣብ ናይ ምግቢ ውድድር እናተሳተፈት እንልዮ እውን ንዲና እናቐለዱላን እናጸረፍዋን ከም ዝነበሩ ማርያ ትዕዘብ። ማርያ እውን ንዲና ንቤና ወሲዳ ምዘን ሰባት ክትኮን የብልክን ትብላ። ነገር ግን ዲና ምስአን ዝጀመረቶ ዕርቅነት ብጣዕሚ ከም ዝሐጎሳን ደጊማ ምስኣ ክትከውን ከም ዘይትደሊ ትዛረባ። ብናይ ዲና ኩነታት እውን ናይ ማርያ ንዴት ብዕጽፊ ይውስኽ። ብንግሆ እውን ኣብቲ ቤት ትምህርቲ ናይ ቻሪቲ ፕሮግራም ስለ ዝጅምር ሓደሽቲ ተምሃሮ ናብቲ ቤት ትምህርቲ ስለ ዝመጹ ኩለን ኣዋልድ ርእሰን ብምጽብባቕ እናተዳለያ እየን። ማርያ ግን ሕጹያ ዝደእኸላ ቴክስታት ችላ እናበለት ርእሳ ንሕነ ምፍዳይ እናዳለየት እያ። ልዮንና ሪና እውን ሕጹያቶም ስለ ዝመጹ ርእሰን እናዳለያ እየን። እታ ሩክያ ዝተባህለት መሓዘአን ግን ሕጹይ ስለ ዘይነበራ እናባጭያ ኣላ። እሳ ግን ኣብ ኦንላይን ዝኾነ ወዲ ከም ዝተፋለጠትን ሎማዓንቲ ከም ዝራኸቡን ትነግረን። ብዙሕ ከይጸንሓ እውን ዲና
ናብአን መጽያ ምስ ተሓወሰተን ኣብዚ ሰዓት እውን ድንገት ከም ዝተፈጠረ ብምምሳል ኣብ ጻዕዳ ክዳና ኣዝማርቶ ይለኽያላ። እቲ ዝተጸየቐ ክዳና ፎቶ ብምልዓል ኣብ ኦንላይንና ፖስተታ ከባጭያላን ክቕልዳላን ይጅምራ። ኣብዚ መዓልቲ እውን ናይ ዲና ፎቶ ኣብ ቴሌግራም ብምፖስታት መቐለዲ ይገብራ። ዲና እውን ብዝሓዚና ንቤና ኮፍ ኢላ ክትበኪ ትጅምር። ማርያ እውን ንዲና እናበኸየት ምስ ረኣየታ ጨኪና ክትገድፋ ስለ ዘይከኣለት ናብ ጥቓኣ ኸይዳ ኮፍ ብምባል እንታይ ኮንኪ ትብላ። ዲና እውን እናበኸየት ስኺ ትኽክል ኢኺ ነርኪ እተን ኣዋልድ ምንም ኣየዋፃነን ነይረን ብምባል እናበኸየት ትመልሰላ። ኣብቲ ሰዓት እውን ማርያ ኣብ ልዕሊአን ዝሓሰበቶ ተንኮል ስለ ዝነበራ ኣብቲ ዙርያ እሱ ንኽትሳተፍ ንዲና ተሓታ። ኣብዚ ሰዓት እውን ኖፋ እዚ ዘረባ ሰሚዓ ኣብ ማእኸለን ሓያል ጎንፂ ይለዓል። ኣነና ሰኺ ዘውፃናዮ ፕላን ከመይ ጌርኪ ንኻሊእ ሰብ ከይድኪ ትዛረብ ብምባል ተናዲዳ ገዲፋታ ትኸድ። ማርያ እውን ብዚ ነገር እዚ ኣዝያ እያ ኾርያ። ምኽንያቱም እውን ኣብቲ ፕላን ናይ ኖፋ ሃክ ናይ ምግባር ክእለታ ብጣዕሚ እዩ ዘድልየን ነይሩ። ኣብቲ ኣጋምሸት እውን ማርያ ምንም ዓይነት ኣማራፂ ስለ ዘይነበራ ምስ ዲና ኮይና እቲ ናይ ተንኮል ሓሳብ ክገብሮ ይጅምራ። ብዙሕ ከይጸናሐት እውን ኖፋ ናብ ንማርያ ትመጽእ እሞ ጨኪነ በይኒ ክገዲፈኪ ክኸድ ስለ ዘይከኣልኩ ተመሊሰ መጺእኒኹ ብምባል ናብቲ ፕላነን ይኣትዋ። ሩክያ ኣብዚ ሰዓት እውን ኣብ ፌስቡክ ተፋሊጠ እየ እናበለቶ ዝነበረት ወዲ ካሊእ ማንም ዘይኮነስ ኖፋ ዝኸፈተቶ ፌክ ኣካውንቲ ነይሩ። እዘን ሰለስተ ኣዋልድ ሕነአን ምፍዳይ ዝጀመራ ይመስል። ናይ መጀመርያ ተንኮለን ክሰርሓላ ዝሓሰባ እውን ኣብ ሩክያ ይመስል። ኣብዚ ሰዓት እውን ናይ ማርያ ሕፁይ ብምምጻእ ምሳይ ክትኮን ይደልየ ይብላ። ነገር ግን ማርያ ስራሕ ከም ዘለዋን ቢዚ ምዃና ተዛሪባ ትሰዶ። እሱ እውን ብጣዕሚ ኮርዩ ካብቲ ቦታ ገዲፍዋ ዝኸደ። ሊዮንና ራንያ እውን ምስ ሕፁያተን ሓሪፍ ግዜ እናሕለፋ እንትኾና እኒ ማርያ እውን ምስ ሩክያ በቲ ፌክ ኣካውንት ምውጋዕን ዝቐጸላ እንትኾና ብዛዕባ እኒ ሊዮን ሓደ ምስጢራት ንኸወፃፅኣ ይሙክራ። እኒ ሊዮን እውን ኣብ ሩክያ እናቐለዳላ እሳ ሕፁይ ስለ ዘይብላ ከይዳ ዝስተ ነገር ንኽተምጸሎም ይእዝዝዋ። ሩክያ ምንም ትዛረቦ ነገር ስለ ዘይብላ እቲ ዝበልዋ ነገር ክተምጸሎም ምስ ከደት ዲና ድንገት ዝተፈጠረ ነገር ብምምሳል እቲ ሒዛቶ ነበረት መስተ ናብ ልዕሊኣ ትደፍአላ። ምኽንያቱም እውን እዚ ናይቲ ፕላነን ሓደ ሓሳብ እዩ ነይሩ። ኣብዚ ሰዓት እውን ኖፋ ናብ መምህርን ብምኻድ ሊዮንና ራንያ ምስ ኣወዳት ካብዚ ቤት ትምህርቲ ወፂን ከም ዝኸዳ ይነግሮም። ኣብቲ ሰዓት እውን ሩክያ እቲ ዝተደፍአ መስተ ከም እንደገና ካሊእ ገዚኣ ናፍቲ መናፈሻ ምስ ተመለሰት ማንም ኣይጸናሓን። ይድብራ እሞ ናብ እኒ ሊዮን ትድውል። ነገር ግን ምስ ሕፁያተን ስለ ዝነበራ እቲ ስልኪ ኸልዕላላ ኣይከኣላን። ዲና እውን ናብቲ እኒ ሊዮን ዝነበረኦ ቦታ ብምኻድ ተሓቢኣ ፎቶ ተልዕሎም። እኒ ማርያ እውን ንሩክያ ብቲ ፌክ ኣካውንት ምውጋዕን እናቐጸላ እንደምንም ኢላ ብዘይ ሂጃብ ፎቶ ተላዒላ ንኽትሰደለን የደፋፍርኣ። ሩክያ እውን ምስአን ተዋግዕላ ስለ ዘይመሰላ ብዘይ ሂጃባ ፎቶ ተላዒላ ትሰደለን። እሰን እውን ሽዑ ንሽዑ እቲ ፎቶ ናብ ኣዲኣ ይልእኻላ። ሽዑ እውን ንሩክያ ኣዲኣ ብንዴት ናብቲ ቤት ትምህርቲ መጽያ ንሩክያ ሒዛታ ትኸድ። ሊዮንና ራንያ እውን ኣብ ዙርያና ከምዚ ዓይነት ተንኮል ዝሰርሕ ኣሎ መን እዩ ብምባል ኣዝየን ይናደዳ። ብንግሆ እውን ናብቲ ናይ ሩክያ ፌክ ሕፁያ ዝኾነ እኒ ማርያ ዝኸፈተኦ ፌስቡክ ኣካውንት ድሕሪ ሕዚ ከምዚ ዓይነት ነገር ክትገብር ከይትሙክር ብምባል እኒ ሊዮ ቴክስት ይልእኻ። መንነት ካብ ዝፈለጥናሉ እዋን ኣይንገድፈካን ኢና ብምባል ቴክስት ልኢኻ። እኒ ማርያ እውን እቲ ቴክስት ምስ ረኣያ ማርያ ኣዝያ ትሕጐስ። ምኽንያቱም እውን ናይ ማርያ ዕላማ ንዕአን ምኹራይን ንዕአን ምውራድን ስለ ዝኾነ እዩ። ኣብዚ ዙርያ እውን እናኾነላ ስለ ዝመፀ እዩ። ኣብዚ ዝገብርኦ ዘለዋ ጉዳይ እውን ኖፋ ፍርሓት እናተሰምዓ እዩ። ኖፋ እውን እቲ ንሕና ንገብሮ ዘለና ነገር ካብቲ እሰን ዝገበረኦ ነገር ኣዝዩ ዝበለጸ ስለ ዝኾነ እዚ ነገር ጠጠው ነብሎ ትብላ። ማርያ እውን ንዕቐት ብዝመስል መንገዲ ገና ሕነይ ምፍዳይ ኣይጀመርኩን እኒኹ ብምባል ገዲፋታ ትኸድ። ብንግሁ እውን ማርያና ራንያ ነቲ ናይ ትምህርቲ ቤት ናይ እግሪ ኩዕሾ ንኽጻወታ ይምረጻ። ሊዮን በቲ መጸገሚ ዝኾነ ባህርያ ምኽንያት ኣይተመረጸትን ነይራ። ኣብዚ ሰዓት እውን ብጣዕሚ ተናዲዳ ናብቲ ክዳን ዝቕይራሉ ክፍሊ ብምእታው ናይ ማርያ ማስታወሻ
ካብ ቦርሳኣ ብምስራቕ እቲ ገጻት እናቐለለት ናብቲ ቤት ትምህርቲ ትዕድሎ። ኣብቲ ዲያሪ እውን ብዛዕባ እቲ ኣዲኣ ቆፂራህላ ነበረት ሳይካትሪስት ጽሒፋ ስለነበረት እቶም ተምሃሮ እውን እሱ ኣንቢቦም ዕብዲት እናበሉ ከላግጹላ ይጅምሩ። ማርያ እውን በቲ ዝተፈጠረ ነገር ልባ ስለዝተሰበረ ስለዝሓዘነትን ንዝተወሰኑ መዓልትታት ካብ ትምህርቲ ቤት ትቐሪ። ካብዚ ትምህርቲ ቤት እውን ንምቕያር እናሓሰበት እያ። መሓዙታ ዝኾኑ ኖፋና ዲና እውን ናብ ገዛኣ ብምኻድ ይጥይቓ። ከምኡ እውን ጽባሕ ናይ ትምህርቲ ቤት ጉዕዞ ስለ ዘሎ ናብኡ ክትከድ ከም ዘለዋን ምኽንያቱ እውን ሊዮን ምስ ሕፁያ ዝሓሰበቶ ሓሳብ ስለ ዘሎ እሱ ኸዓ ናይ ፌስቡክ ኣካውንታ ሃክ ብምግባር ዝፈለጥዎ መዓት ነገራት ከም ዘሎን ብጽባሓይቱ ንግኡ ንልዮ ብዓብዪ ዘዋርዳላ መዓልቲ ምዃኑ ብምዝራብ ብንግኡ እውን ኩሎም ተምሃሮ ጉዕዞ ክኸዱ ስለ ዝኾኑ ሕጉሳት እዮም ነይሮም። ሊዮን ካብ ገዛ ቅድሚ ምውፃኣ ዓብዪ ሓዋ ብዙሓት መስጠንቀቕታታት ሂባ። ምኽንያቱም እውን ምዕባይ ሓዋ ኣብዚ ዕድመኣ ሕፁይ መሓዛ ምንም ባህ ኣይበሎን። በዚ ምኽንያት እውን ብጣዕሚ እዩ ዝቆፃፀራ። ብኻሊእ ወገን እውን ራንያ ካብ ገዛ ክትወፅእ ምስ በለት ኣቦኣ ክትከድ ከም ዘይትኽእል ይነግራ። ነገር ግን ራንያ በዲ ኣለሚና ይፍቀደላ። ንልዮንና ንራንያ ንልዮን ምዕባይ ሓዋ ናብ ቤት ትምህርቲ ብመኪና የብፅሐን። ምዕባይ ሓዋ ምስኣ ብምዃኑ ምንም ደስ ይበላን። ካብኡ እውን ኣብቲ መኪና ውሽጢ መሳርያ ምስ ረኣየት ዝገደዳ ክጨንቃ ይጅምር። ድሕሪ ጻኒሒት እውን ናብቲ ዝሓሰብዎ ቦታ ምስ በጽሑ ኖፋ ማሕደረኣ ምስ ልዮን ምስ ራንያን ምዃኑ ምስ ፈለጠት ኣዝያ ትበሳጮ። ምኽንያቱም እውን እዚ ዝገበረት ማርያ እያ። ማርያ እውን እዚ ዝገበረትሉ ምኽንያት ንኽትሕልወን እዩ። ኖፋ ብጣዕሚ ኮርያ ሓዲጋተን ትኸድ። ድሕሪ ጻኒሒት እውን ኩሉ በብወገኑ እናተዝናነየ እናሃለወ ኖፋ ኣብ መሐመስ እናሃለወት ሓደ ኣረጊት ሰብኣይ መጺኡ ክለኽፋ ይጅምር። እዚ ዝረኣየት ልዮን ካብቲ ሰብኣይ ተድሕና እሞ ናብቲ ሆቴል ሒዛታ ትምለስ። ኖፋ ናይ ልዮን ርህሩህ ጎና ስለ ዝረኣየት ብጣዕሚ እያ ተገሪማ። ናብ ንማርያ ብምኻድ እውን ካብ ብሕዚ ኣብቲ ናይ ሕነ ምፍዳይ ሓሳብ ከም ዘይትሳተፍ ትዛረብ። ምኽንያታ እውን ልዮን ጥዒት ሰብ ምዃናን እቲ ዝገብርኦ ዘለዋ ነገር ንዓኣ ዝግባእ ነገር ኣይኮነን ኢላ ስለ ዝሓሰበት እዩ። ማርያ እውን ምስአን ክትሳተፍ ዘይደሊ ተኾይና ሕዚ ንሕዚ ተስያ ክትከድ ከም ትኽእል ትዛረብ። ኖፋ እውን ተበሳጭያ ሓዲጋተን ትኸድ። ኣብቲ ምሸት እውን ልዮንና ራንያ ተሓቢአን ናብ ክለብ ክኸዳ ተዳልየን እየን። ኣብዚ ሰዓት እውን ራንያ ኖፋ ምሳና ክትከድ የብላን ትብላ። ልዮን ግን ኖኖ ምሳና ክትከድ ኣለዋ ትብል። እታ መምህርና እናዘረት ተምሃሮ ምህላውን ዘይምህላውን ክተረጋግጽ ከላ ንሕና ናብ ክለብ ከም ዝኸድና ክትዛረብያ ብምባል ምሳና ሒዝናያ ክንከድ ኣለና ትብላ። ኣብቲ ሰዓት እሱ መምህሮም እናዘረት ተምሃሮ ቼክ ምግባር ምስ ጀመረት እኒ ልዮን ክድቅሳ ምዃነን ብምዝራብ ይሽውድኣ። መምህረን ምስ ከደትለን እውን ሾሊኸን ብለይቲ ናብቲ ክለብ ምኻድ ይጅምራ። ናብቲ ክለብ ምስ በጽሓ እውን እቶም ቦዲጋርድ ዕድመ ኣይበጽሓን ብምባል ይኽልክለን። ነገር ግን ኣብቲ ሰዓት ናይ ልዮን ሕፁይ ብምምጻእ ቅርሺ ከፊሉ የእትወን። ሰለስቲአን ኣዋልድ እውን ናብዚ ፓርቲ እዚ ብምምጻእን ሕጉሳት ይመስላ። ኣብዚ ሰዓት እውን ማርያን ዲናን ኮፍ ኢለን እናውግዓ እናሃለዋ ዲና ኣብዚ ዝገብርኦ ዘለዋ ናይ ሕነ ምፍዳይ ተንኮል ባህ ዘይበላ ነገራት ስለ ዘሎ ብግዝያውነት ዝነገር ዝጠጠው ንኸብልኦ ትዛረባ። ነገር ግን ማርያ ዝሕዚ ዝረኸበቶ ዕድል ደጊማ ከም ዘይትረኽቦ ስለ ትፈልጥ እዚ ዕድል እዚ ከም ልጥ ኣይደልየትን። ናብ ክፍላ ብምኻድ እውን ክልተ ተምሃሮ ካብ ዝግቢ ወፂን ናብ ክለብ ከም ዝኸዳ ትዛረብ። ኣብዚ ሰዓት እውን ኖፋ ምሰን ከም ዝኸደት ኣይፈለጠትን ነይራ። ናብ ኖፋ ክወስደና ከሎ ድማ ናይ ራንያ ሕፁይ ሕፂት እናሃለወቶ ራንያ ግልስ ብዝበለት ቁፅሪ ናብ ኖፋ ብምኻድ ክጀናጀን ይሙክር። ኖፋ እውን ሕፂት እናሃለወቶ ከምዚ ክገብር ከም ዘይብሉ እናተዛረበቶ እንተላ ራንያ ብድንገት ትሪኦም እሞ ኣብ ሕፁያ ክንዲ ምኹራይ ናብ ኖፋ ብምኻድ ከመይ ጌርካ ከምዚ ትገብሪ ብምባል ምስኣ ክትበኣስ ትጅምር። ብኻሊእ ወገን ማርያና ዲና ከመይልክ ናይ ኖፋ ኩነታት ከይረጋገጽኪ ናብ መምህርና ትድውል ብምባል ኣብ ማርያና ዲና ማእኸል ንእሽተን ጎንፂ ትፍጠር። ናይ ማርያ መልሲ እውን ሓንቲ መዓልቲ ብሰላም ውዒለን ዘይፈልጣ ኣዋልድ ከመይ ጌረን ናብ ክለብ ብሓደ ክወፃእየን ኢላ ክሓስብ እዚ ናተይ ጥፍኣት ኣይኮነን እዩ ነይሩ መልሳ። ብኻሊእ ወገን እውን ልዮንና ኖፋ ኣብ ሽንቲ ቤት ብሓደ እናሃለዋ ማርያ ንኖፋ
መምህርና ክትሕዘክን ትመጽላ ዝብል ቴክስት ከም ዝለኣኸትላ ትርኢ እሞ ሽዑ ንሽዑ መምህረን መጽያ ዓይኒ ብዓይኒ ንራንያ ትሕዛ። ራንያ እውን ናብዚ ቦታ እዚ ቤነ እየ መጽ ብምባል እናተዛረበታ እናሃለወት ሊዮንና ኖፋ ካብቲ ሽንቲ ቤት ምስ ወፃ ንመምህረን ይርኣ። ሽዑ ንሽዑ ካብቲ ከባቢ ብምህዳም ናብ ሆቴልን ይምለሳ። መምህረን እውን ናብቲ ሆቴል ብምምጻእ ኣበይ ከም ዝነበራ ምስ ሓተተተን ራንያ ካብ ገዛ ወፅያ ከም ዝነበረትን ንዓኣ ንምእላሽ ከም ዝወፃ ይዛረባ። ኣብ ቀጻሊ መዓልቲ ናብ ቤት ትምህርቲ ምስ ተመለሳ እውን ኣብ ናይ ራንያ ዓይኒ ዓብዪ ናይ ውክዒት ምልክት ይርአ። ራንያ ዝገበረቶ ነገር እታ መምህረን ንቤተሰባ ተዛሪባ ስለነበረት ኣቦኣ ተናዲዱ እዩ ዝቐጥቀጣ። ብደንቢ ከም ዝተወቃዕትን ከም ዝተቐጥቀጠትን እታ ብዓይና ዘሎ ቁስሊ የፍልጥ። በዚ ምኽንያት እውን ኖፋና ዲና ርእሰን ተወቐሳ እኳ። ነገር ግን ማርያ በዚ ነገር ዘሐጉስቲ እያ። ማርያ እውን ኖፋና ዲና ንራንያ ርህራሄ ስለ ዘርአያ ኣብ ልዕሊአን ኮርያ ትኸድ። ብኻሊእ ወገን ሊዮን እቲ ናይ ራንያ ኣብ ዓይና ዘሎ ጠባሳ ብሜካፕ ክትሽፍነላ ትሙክር እና እውን ሎማዓንቲ ናይ ድሕር ሰዓት ንሕፁያ ክትረኽቦ ናብ ገዝኡ ክትከድ ምዃና ንራንያ ትነግራ። ካብኡ እውን ራንያ ቅድሚ ሓዳር ምንም ዓይነት ርክብ ክፍጽሙ ከም ዘይብሎም ክተስታውት ከም ዘለዋ ትዛረባ። እዚ ዝርርበን እውን ማርያ ኣብ ካሊእ ክፍሊ ኮይና እናሰምዐተን እያ። ካብኡ እውን ኖፋ ናብ ራንያ ብምኻድ ኣብቲ ክለብ መን ነይሮም ምስ ተባሃልኪ ናተይ ስም ዘይምጥቃስኪ የቐኒለይ ትብላ። ኖፋ ኣብቲ ክለብ ከም ዝነበረት ትፍለጥ። ንኖፋ ዓብዪ ችግር እዩ ነይሩ። ራንያ እውን ኣብቲ ክለብ ንሕፅየ ደጊፈ ስለ ዝተጻረፍኩኽን ስለ ዘዋረድኩኽን ይቅርታ ትሕፅየት ዓይነት ሰብ ምዃኑ ፈሊጠ እየ ትብላ። ብኻሊእ ወገን እውን ማርያ ብዛዕባ ናይ ሊዮን ሕፁይ ብደንቢ ጌራ እናጻረየት እያ። ምኽንያቱም እውን ንሊዮን ምስ ኣቦኣ ናብ ችግር ክተእተዋ ስለ ዝሓሰበት እዩ። ብኻሊእ ወገን እውን ሊዮን ኣብ ክፍላ ኮይና ምስ ሕፁያ እናዋግዐት እናሃለወት ምዕባይ ሓዋ ምስ መኒ ክትዛረብ ዘለኺ ይብላ። ነገር ግን ሊዮ እቲ ናይ ሕፁያ ስልኪ ቁፅሪ ብናይ ጓል ዓርካ ሽም ስለ ዝገበረቶ እታ ብውሽጡ ዝተፈጠረ ጥርጣረ ከረጋግጽ ኣይከኣለን። ካብኡ እውን ናብ ኣቦኣ ብምኻድ ክልቲኦም ምዕባይ ኣሕዋታ መጺኦም ዘጭቕጭቕዋ ነገርን ነፃነታት ስእን ከም ዘላን ብምዝራብ ነገር እዚ ክገድፍዎን ጠጠው ንኸብሉን ኣቦኣ ከይዳ ትዛረቦ። ብዛዕባ እዚ ጉድ ዘይፈለጥ ኣቦኣ እውን ንሶም ዘጨንቑ ዘለዉ ኣብዚ ዕድመኺ ሕፁይ ክትሕዝ የብልክን ኢሎም ስለ ዝሓስቡን ንኸምኡ እዩ ብምባል ይዛረባ። ብንግሆ እውን ከምቲ ዝተለመደ ሊዮን ካብ ትምህርቲ ቤት ጠፊኣ ምስ ሕፁያ ናብ ገዝኡ ትኸይድ። ናይ ሊዮን መምህር እውን ናብታ ርእሰ መምህር ብምኻድ ናይ ሊዮን ጥፍኣት እናተደጋገመ እዩ ብምባል ትዛረባ። እታ ርእሰ መምህር እውን ኣብ ዘይምልከተካ ኣይትእተው ብምባል ተባረራ። ሊዮን ናብ ናይ ሕፁያ ገዛ ምስ በጽሐት ናብ ውሽጢ ቅድሚ ምእታዋ ንሕፁያ ቅድሚ ሓዳር ምንም ዓይነት ርክብ ክትገብር ከም ዘይትደሊ ተስጠንቅቆ። እሱ እውን ምንም ዓይነት ጸገም ከም ዘይብሉን ድሌታ ከም ዘኽብረላ ይነግራ። ብኻሊእ ወገን እውን ናይ ሊዮን መምህር እታ ርእሰ መምህር ስለ ዘባረረታን ስለ ዝገፈዓታን ብጣዕሚ ተናዲዳ ስለ ዝነበረት እታ ርዕሰ መምህር ካብቲ ቢሮ ምስ ወፀት ናብቲ ቢሮ ብምእታው ብናይታ ርዕሰ መምህር ስልኪ ናብ ናይ ሊዮን ቤተሰብ ብምድዋል ናብ ቤት ትምህርቲ ብፍጥነት ንኽመጹ ትነግሮም። ንሊዮን ኣቦኣን ሓዋን ናብቲ ቤት ትምህርቲ ብምምጻእ ካብ ትምህርቲ ቤት ብምጥፋእ ናብ ካሊእ ቦታ ከም ትኸድ ምስ ፈለጡ ብንዴት ክዓብዱ ይጅምሩ። ኣብ ካሊእ ግዜ እውን ራንያ ኣብቲ ፓርቲ ዝተለዓሉ ሓደ ፎቶታት እናረኣየት እናሃለወት ክሳዕ ሕዚ ዝፍጠሩ ዘለዉ ነገራት ናይ ማርያን ናይ ኣዕሩኽታን ኢድ ከም ዘለዎ ምስ ፈለጠት ሽዑ ንሽዑ ንኖፋና ንዲና ከይዳ ምስ ጠየቐተን ብዛዕባ ትሕሉፍ ምጭናቕ ገዲፋ ማርያ ካሊእ ክፉእ ነገር ትሓስብ ስለ ዘላ ብዛዕባ እቲ ዝመጽእ ዘሎ ክትጭነቕ ይነግርዋ። ሽዑ ንሽዑ ራንያ ናብ ማርያ ብምኻድ እስካዕ ሕዚ ዝተፈጠረ ነገር ይቅርታ ብምሕታት ካብ ብሕዚ እውን ምንም ዓይነት ክፉእ ነገር ከም ዘይትገብር ብምዝራብ ንማርያ እውን ስኺ ትሓስብዮ ዘለኺ ነገር ብምቁራጽ ኣብ ማእኸልና ዕርቂ ንግበር ትብላ። ማርያ ግን እቲ ሕቶኣ ከምዚ ጌራ ኣቕሊላ ክትቅበላ ስለ ዘይደለየት ኣብኡ እናሃለወት ንናይ ሊዮን ሓው ናይ ሊዮን ኣድራሻ ትልእኸሉ። ኣብዚ ግዜ እውን ሊዮን ደስ ዝብል ግዜ እናሕለፈት እያ ነይራ። ሕፁያ እውን ኣብ ህይወቱ ንመጀመርያ ግዜ ዝፈተዋ ጓል ምዃና እናተዛረባ እናሃለወ እቲ ማዕጾ ብሓይሊ እንኳሕኳሕ። ማርያ ንናይ ሊዮን ሓው ሕፁይ ከም ዘለዋን
ኩሉ ነገራት ስለ ዝነገረቶ ናይ ሊዮን ሓው ብጣዕሚ ተናዲዱ ኣብቲ ገዛ እናኾለለ ናይ ሊዮን ሽም ምፅዋዕ ይጅምር። ብኻሊእ ወገን እውን ናይ ሊዮን ኣቦ ብጣዕሚ ተናዲዱ እቲ ቤት ትምህርቲ እናሓመሶ እዩ። ነታ ርእሰ መምህር እውን እዚ ኩሉ ነገር እናተፈጠረ ከመይ ጌራ ኣነ ዝኾነ ነገር ዘይሰማዕኹ ብምባል ጓለይ ንኽትበላሸን ናተይ ስም ንኽጠፍእን ትገብሪ ዘለኺ ስኽኢኺ ብምባል ንዓን እቲ ቤት ትምህርትን ምውቃስ ይጅምር። ብናይ ሊዮን መምህር ብምንዳድ ንስኺ ኢኺ ናብዚ ኩሉ ፀገም ተእትውኒ ዘለኺ ናይ ኢድኪ ክትረኽቢ ኢኺ ብምባል ምስኣ እውን ናብ ጎንፂ ተኣቲ። ማርያ እውን ኣብቲ ፎቕ ኮይና ዝነገር እናረኣየት ኩሎም ዝግብኦም ምርካቦም የሓጉሳ። ናይ ሊዮን ሓው እውን እቲ ገዛ ገንፂሉ ብምእታው ንኽልቲኦም ከይቀተልክኹም ካብዚ ገዛ ይወፅእን ብምባል ብንዴት እናፈከረሎም እዩ። ሊዮን እውን ንምዕባይ ሓዋ ይቕረይታ ክገብረላ እናለመነቶ እያ። ነገር ግን ናይ ሊዮን ምዕባይ ሓዋ ምርግጋ ኣብይዎ ከመኢላ እታ ርእሰ መምህርከ ዝኾነ ነገር ከይነገረህና እስካዕ ሕዚ ፀኒሓ ብምባል ይሓታ። ሊዮን እውን እታ ርእሰ መምህር ዝኹሉ ነገር ክትሓወቕ ዝደለየት ናተይ ሕፁይ ንዓኣ ወዳ ስለ ዝኾነ እዩ ብምባል ትነግሮ። ማርያ ክብድልዋን ከጨንቐዋን ዝደለዩ ዝነበሩ ሰባት ንኹሎም ናብ ፀገም ብምእታዋ ሕዚ ብጣዕሚ ሕጉስቲ እያ። ራንያ እውን ካብዚ ንላዕሊ ናብ ፀገም ክትኣቱ ስለ ዘይደለየት እናበኸየት ይቅርታ ተሓታ። ንማርያ እውን ትማሊ ዝቕልዱላን ዝሳለቑላን ዝነበሩ ሰባት ሕዚ ትሕት ኢሎም እናበኸዩ ይቅርታ ክሓትዋ ከለዉ እናፀረፍዋን እናባጨዩላን ዝነበሩ ሰባት ሎማዓንቲ ሕናኣ ብምፍዳያ እናደነቐዋን እናመጎስዋን ክትርኢ ከላ ሕጉስቲ ኮይና እናርአየና ፊልም ናብዚ ይውድእ። እዚ ቪድዮ ዝተተመቺኩም ላይክ፣ ከምዚ ዓይነታት ቪድዮታት ንኽበፅሐኩም ድማ ሰብስክራይብ ምግባር ኣይትረስዑ እናበልኩ ኣብ ቀጻሊ ቪድዮ እስካዕ ንራኸብ ሰሰናይ ንዓኹም።